سلام كم يمسيكم زي خبركم تخطاتلتين لومي حامس 13 حدار ساعة 9 مشز تدالوه ها قراون زيناتات حيزنا لكم قريبنا لنا كتكاتاتولنا بخبر زعدم بيترس منقص سارس زينا عبد نوزوبا مولكي عبد قراو تحارستو استفتن مرتزرئي عبد اوتوت قوتا وطي ترخيبو ሕብረተሰብ ኩነታትን ናይ ተጠቃምነት ዕለትን ሃለኽቲ ኣረጋጊጹ ክዕድግ መዘኻኸሪ ቀሪቡ ዑረት ዘስዕቡ ሕማማትን ሓደጋታትን ንምውጋድ ዜጋታት ግቡእ ክንክን ኣዒንቲ ከዘውትሩ ሞያውያን ፀዊዖም ግዳማዊ ስጋት ንምምካት ወታደራዊ ምድለዋታ ከተዕቢ እዋኑ ምዃኑ ሩስያ ሓቢራ ህንድን ፓኪስታንን ብሽበራዊ ቶርዮታት ንሓድዕደን ይዋቃቕሳ ምህላወን ተገሊጹ ኣብ ብሪጣንያ መጠን ሽቕለት ኣልቦነት ናብ ልዕሊ 5 ሚእታዊት ከም ዝዓረገ ተቓሊሑ ኣብ ኑዞባ ሞልቂ ብመልክዕ ፈተነን ሓደ ሽሕ ኣርስቶ ዝተዓደለ ምርት ዘርኢ ምስ ኩነታት ክሊማ ዝሰማዕማዕ ብምዃኑ ኣብ እቶት እወታዊ ውፅኢት ከም ተረኽቦ ተገሊጹ ሓላፊ ቤት ጽሕፈት ሕርሻ ኣቶ መልኣከ ወልደ ሚካኤል ኣብ ዝሃቦ ሓበሬታ ሎሚ ዓመት ብፍሉይ ክልተ ዓይነት ዘርኢ መሸላ ማለት ሰዓርን ብሽኳን ከምኡውን ቀጠልያ ዓይኒ ዓተር ንሓርስቶት ከም ተዓደለን ርቡሕ ምህርቲ ከም ተረኽቦን ኣብርሂቡ ምስ ምቅያር ወቕቲ ሓርስቶት ልዑል ተጻዋርነት ዘለዎም ምሩጻት ኣዝርእቲ ብምጥቃም ምህርቶም ከኻዕቡትን ንዝወሃብ ኣስተምህሮ ብግቡእ ክጥቀሙሉን ድማ ኣዘኻኺሩ ተጸዋዒ ጨንፈር ልምዓት በቕሊ ኣቶ ካሕሳይ ማና ኣብ ዝሃቦ ሓበሬታ ሓርስቶት ርቡሕ ምህርቲ ንኽረኽቡ ንዝወሃቦም መምርሒታት ብግቡእ ተጠቒሞም ዘድሊ ቅድመ ምድላዋት ማለት ምድልዳል መሬት ምድኳዕ ምንቃልን ምፅሃይን ክገብሩ ኣዘኻኺሩ ሓርስቶት ብወገኖም ብልጫታት ናይቲ ዘርኢ ብግብሪ ከም ተዓዘቡ ብምሕባር ብሰፊሑ ከዘውትሮ ስለ ዝኾኑ ደገፍ ቤት ጽሕፈት ሕርሻ ከይፍለዮም ተማሕፂኖም ሕብረተሰብ ጠንቂ ጥዕናዊ ጸገማት ካብ ዝኾኑ ናይ ተጠቃምነት ዕለቶም ዝወደቐ ሃለኽቲ ነገራት ክጥንቀቕን ኣረጋጊጹ ክገዝእን ሓላፊ ጨንፈር ንግዲ ዞባ ዓንሰባ ኣቶ ሃብቶም ሰመረ ኣዘኻኺሮም ናይ ተጠቃምነት ዕለቶም ዝወደቐ ሃለኽቲ ብሓፈሻ መግቢ መድሃኒትን ብፍላይ ድማ ኣብ ጥቕሚ ምስ ዝውዕሉ ብቕፅበታውን ኣብ ዝተናውሐ እዋን ዝገሃድን ሕማማት ከም ዝቃልዑ ብምጥቃስ ዜጋታት ኣብ እዋን ዕድጊ ዕቱባት ክኾኑ ነጋዱ ድማ ዕሎቱን ዝወደቐ ብኣጋ ከወግድዎ ኣተሓሳሲቡ ዘካይድዎ ንጥፈታት ብቐንዱ ኣብ ምቁፅጻር ዕዳጋታትን ትካላትን ዘተኮረ ምዃኑ ብምጥቃስ ጉድለት ምስ ዝርከብ ካብ ማዕዳን ምእራምን ክሳብ ገንዘባዊ መቕፃዕትን ምዕሻግ ትካልን ዝበፅሕ ስጉምቲ ከም ዝውሰድ ድማ ገሊጹ ኣጭረቕቲ ጫማታት መድሃኒት ሰብን እንስሳን ከምኡውን ዝብልዑን ዝስተዩን ሃለኽቲ ሓዋዊስካ ምሻጥ ጉጉይ ስለ ዝኾነ ብቁፅፅራዊ ስራሓትን ጎስጓስን ንምእራሙ ይስራሕ ከም ዘሎ ኣገንዚቡ ኣቶ ሃብቶማ መወዳእታ ሰብ ትካል ዝርዝር መሸጢ ዋጋታት ኣብ ዝርአ ቦታ ክሰቕሉ ብመሰረት ክሸጡን ግብሪ መንግስቲ ክኸፍሉን ብምልባው ኣብተን ወታደራት ከተማ ዘይብለን ንዞባታት ምስ ኮሚቴ ቁጠባዊ ልምዓት ብምትሕባር ከም ዝሰርሑ ኣብርሂቡ ዑረት ዘስዕቡ ሕማማትን ሓደጋታትን ንምውጋድ ዜጋታት ግቡእ ክንክንና ዒንቲ ከዘውትሩ ሞያውያን ፀዊዖም ወኪል ኤሪና ዮናታን ዕብዮ ብመልክዕ ጸብጻብ ንዘዳለዎ ትሕዝቶ ሚካኤል ሓድጉ ከቕርቦ እዩ ዑረት ዘስዕቡ ሕማማትን ሓደጋታትን ንምውጋድ ዜጋታት ኣብ ዕለታዊ ንጥፈታቶም ክንክንን ጥንቃቐን ከዘውትሩ ከምኡውን ወቕታዊ ምርመራታት ዓይኒ ከካይዱ ሞያውያን ፀዊዖም ሜዲካል ዳይሬክተር ሃገራዊ መኮስ ሆስፒታል ብርሃን ዓይኒ ዶክተር ካሕሳይ ፍስሓ ጽዮን ነይሩና ኣብ ዝሃቦ ሓበሬታ ዓይኒ ኣዝያ ተነቃፊት ህዋስ ስለ ዝኾነት ይንኣስ ይዕበ ጸገም ሸልል ክበሃል ከም ዘይግባእ ብምዝኻር ኣብ ዓይኑ ዘይንበሩ ምቕያሕ ወይ ቃንዛ ዝተብሃለ ተቐላጢፉ ናብ ዝቐርበ ትካል ጥዕና ብምኻድ ሕክምናዊ ረድኤት ክረክብ መኺሩ ካብ ወርሒ ጥሪ ክሳብ ወርሒ መስከረም 2025 ኣብቲ መኮስ ሆስፒታል ልዕሊ 46,000 ሕሙማት ተመላሊሶምን ደቂሶምን ከም ተሓከሙ ዝገለጸ ዶክተር ካሕሳይ ካብዚኦም እቶም 3,771 ከቢድ 1,400 ድማ ፎኪስ መጥዋሕቲ ዓይኒ ከም ተገብረሎምን ውፅኢቱ ዕዉት መንባሩን ኣብርሁም መዓልታዊ ካብ 250 ክሳብ 280 እዩ በዝሒ 280 ተዋሓደ 250 ዝኸውን መዓልታዊ ኣለና እዚ
بزحالفه تشعت ورحي كبيد مطبحة زبحال 3771 حدا نيرو إتي نحنا فوكس نبلو يقللنا شعشع تطبيحهم زخدو بزح ستايل يبلو شحن 300 شحن 400 أبيلو نيرو إزيهم تطبيحهم توم تمالالس تحكمت كن 46 شحن 372 كنت زبلكو هاي أبرز زي حرق جل حكاين بمقام أب كتماتات أسمرة باطع جيندا عفعبت نقفة عسب كرن أغردت بارنتون تسنين بستودبه وفري نلعل 4000 زيغاتات مطبحتي حبل عيني كم التخايد الرقاقيتهم النازور ناون نقبرو حكمناتات تالو نامولو إيرتا هجي للزمن كاب عسب كسع تسني تخيدي كسع نقفة كسع أفعبت زين مولو هاجر نوتهم عقب سئينهم عدهم كوفيلهم كحكموا زي كقالوا نعون صحيح زي تي مطبحتي حبل عيني لك عيتن زوباتات اللون هوسالاتناتن جن حدا زي أقول يكونن دقفت ليني حجي أبسمرة نزوبا ماكل باطع جندع أفعبت نقفة عسب بزخاء كرن أغردت بارنتو تسني إذا كل زي تبعيه حجي زوبادو بيعترفاتنا لا ترخ بيلكا بيقودنا بحصور واقات الشيط منتصر معدا كاب طقم قداتو سلازبزح طنقاقه كجبر ززخاخر دكتور كحساي اب جيزي قلعنت زخصت محولال عيني نبار سنكلنا زسعب سلازخونه شلل كبال كم زي قبا قليصوم دكتور محمد ياسين النيرس ألكسندر فسحان بوغونوم جنينوم زراي حمامات بقودلة صريزو الصعوبو كمون جلاكومان كاتاراكتن مخانو بمتقاس تأفافنت عينا بقمت بمتاو حالفو زراي بهالو فوسا وجيد كبهالا الزخاخيروم تقلقلتا بزهابو ريتو نفس وكف زيغا كونتات عينتو بقبو ككتاتلن كاب حركاتات كتنقغن زغونة تقم زقات مدمان ابتكالت عنا كيدو كمرمرن حاجز كحاتتن تلابيوم صلى استقايده حيال موهاد اب زوبا عن سبا وصيت هاغراو مرمرا شامناي كفلي بالعلا 16 ميتاويت عبيت كم زمزغبه تگمگيمو نصبصاب وكيل رينا تسفا ميكائيل غبريس ابراهام عندهم كقربويو اب زوبا عن سبا اب عامه تمت 2024 اب هاغراو مرمرا شامناي كفلي استرخبه وصيت كابت قدميو زنبره عامت ب 16.5 ميتاويت عبيت كم زمزغبه ب 11 حدار اب كرنا بسخايده گمگام تحبيروم اب 2023 متن محلاف 33.7 ميتاويت زنبره اب 2024 ناب 50.2 ميتاويت كم زبرخه زدما بحيال موهاد ناي كلهم اكلات ترخبه مخانو تغليصوم وكيل هاغراو مرمرا شامناي كفلي ممهر حامد سعدينا بزغربو صبصاب بدرجه زوبا كاب استفوتنو 10562 تمهارو وتم بقدمه تمرت زحالفو كابتن كالوت زبلص وصيت كم زمزغبو بمحبار اغلغلت قدمه تمرت نمسفح تتحيزو زلو مدبات بزحايله كدفالو تلابيو حلفي ጨንፈር ትምርት መምህር ክፍላይ አንደ ሚካኤል በወገኑ እትገምጋም ኩነታት ትምርት ብዕቱ በመፍታሽ አመጻ ዝበረኸ ውጽኢት ንምምዝጋብ ሓሳባት ዝርከበሉ ከም ዝኾነ አብርሂው አምሓዳር ዞባ አንሰባ አምባሳደር አብደላ ሙሳ ኮሙን ሚኒስትር ትምርቲ ሓላፊ ጨንፈር ምዘና ሃገራዊ መርመራ ዶክተር ሓሊማ መሐመድ በወገኖም ተመዝጊቡ ዘሎ ገስጋስ ነቲ ብቕዓት ትምርትን ንምብራኽ ዝሰላሰል ዘሎ ንጥፈታት ዝድርዕ ብምዃኑ ኩለን አካላት ብውህደት ብምስራሕ ኣብ ምዕባለ ትምርቲ እጃመን ከበርክታ ተላብዮም ኣብቲ ኣጋጣሚ ኣብ ሃገራዊ መርመራ ሻምናይ ክፍሊ ካብ 95.2 ክሳብ 99.2 ዝረኸቡ 52 ሃበርም ተማሃሮ ተሸሊሞም أبيات صحفة تمرتي أب نوزوباتات عد قالان من حيلن أب أفتات حد أجمعت تمهار زتكور سلطنة كاب كدمة تمرتي كسب كلاي درجان زمهور مهران وديبان تي سلطنة قون تي تمهارو بقوع فلتات كقسم زجبر سعرتات بهرياتو من كنتات عنو من على لخا زحق زلو بايتان متتحز على كم زخانة تحبيرون حالا في محبر مهران جنفر زوادو ممر سامسوم نقاش أبزو سمعو قال تي سلطنة مهران كختلو زقبا ميلاتات مهارا بمنتصار تثبيت تمهارو أب قمت زاتو بوتيتاوي سراح نمعمام زحقز مقانو بريون أب منسترت عنا كيلاسنا عمرو عطو سلمون نماريام بوغنو مس سنوبر لبونا وبهرات تمهارو عزاميدون سلطنتي مبريه دهر مهاب قلعو كاب بيتهم جميرهم كونع سنة مقبارن بهرن حيزم نخا عبيو عبيت تمرتي أب ولدي زغانع غوسغوسات ككايدا زخاخيرون أب نوزوا عدو خلا 53 أب نوزوا من حيل دما 57 تكالات تمرت اللوا
ኣብ ስዊዘርላንድ ኣሜሪካን ሪፐብሊክ ደቡብ ኣፍሪካን ዝነብሩ ዜጋታት ውዳቤታቶም ብምሕያል ኣበርክቶም ኣብ ሃገራዊ መደባት ንምዕዛዝ ዘትዮም ከካቦቱ ዝበፅሐና ሓበሬታ ብመልክዕ ጸብጻብ ተዋሂዱሎ ዳናይ ተስፋዝጊ ሓለፍቲ ኩለን ውዳቤታትን ማሕበራትን ኤርትራውያን ኣብ ስዊዘርላንድ ብትሽዓተ ሕዳር ኣብ ጄኔቫ ኣብ ዘቃንዕዎ ኣኼባ ዓመታዊ ንጥፈታቶም ብምግምጋም ኣብ መደባት ቀረባ መጽእ ተዘራሪቦም ኣብቲ ዕለት ኣብ ዝተመረቐ ናቕፋ ዝተሰሚየ ኣዳራሽ ኣብ ዝተኻየደ ርክብ ብደረጃ መሪሕነት ዝነጥፉ ኣስታት 150 ኣካየድቲ ኣካላት ተሳቲፎም ፈጻሚ ጉዳያት ኤምባሲ ኤርትራን ቀዋሚ ልኡኽ ኣብ ውድብ ሰብኣዊ መሰላትን ካልኦት ዘይመንግስታውያን ውድባትን ኣቶ ሃብቶም ዘርኣይ ኩለንትናዊ ዓቕሚ ኤምባሲ ኣብ ስዊዘርላንድ ንምብራኽን ዝውሃብ ኣገልግሎታትን ምስፋሕን ንምውርጻጽን ዝተኻየደ ስራሕ ውፅኢት ከም እተረኽቦ ብምግላጽ ብኩሎም ኣካላት ንዝተኻየደ ውሁድ ጻዕሪ ሞጊሱ ሓላፊ ህዝባውን ኮማውን ጉዳያት ኣቶ ተወልደ ዮሃንስ ብወገኑ ኣብ 2025 ናይ ዝተሰላሰለ ዓበይቲ መደባትን ዝነበረ ብድሆታትን ሰፊሕ ገምጋማዊ ጸብጻብ ኣቕሪቡ ኣቶ ተወልደ ኣብ ውሽጢ ህዝቢ ሓባራዊ መረዳእታ ክዓቢ ምኽኣሉ ውዳቤታትን ማሕበራትን ውሽጣዊ ስጥመተንን ዓቕመንን ዘበርኽ ዝተፈላለዩ ንቕሓታዊ መደባት ምስልሳሉ ከምኡውን ሓደስቲ ውዳቤታት ሙቓምን ውፅኢት ዝተዓመነ ንጥፈታት ከም ዝኾነ ብምግላጽ ንመደባት 2026 ዝምልከት መግለጺ ሂቡ ተሳተፍቲ ድሕሪ ዘካየድዎ ሰፊሕ ዘተ ንኹለን ውዳቤታትን ማሕበራትን ዘወሃህድን ዝኣለን ሃገራዊ ሽማግለ ከቕሙ እንከለዉ ሓላፊ ፋይናንስ ሽማግለ በዓላት ኣቶ ኣማኑኤል ተኽለ ናይ 2025 ጸብጻብ ኣቕሪቡ ብኻልእ ወገን ፈጻሚ ጉዳያት ኤምባሲ ኤርትራ ኣብ ሕቡራት መንግስታት ኣሜሪካ ኣቶ ብርሃነ ገብረ ህይወትን ሓላፊት ህዝባውን ኮማውን ጉዳያት ወይዘሮ ሓድነት ቀለታን ካብ 1 ክሳብ 3 ሕዳር ኣብ ውድባውን ሃገራውን ጉዳያት ከምኡን ፌስቲቫል ኤርትራ 2026 ኣመልኪቶም ኣብ ዳላስ ምስ ህዝቢ ርክባ ኣካይዶም ኣብቲ ኣኼባ ኣብ ኣገዳስነት ውዳበ ምስፋሕን ምድልዳልን ሃገራውያን ውዳቤታት ከምኡን ህሉ ኩነታት ሃገር ብመንጽር ዞባውን ዓለማውን ምዕባለታት ሰፊሕ ዘተ ተኻይዱ ኣብ መወዳእታ ዝመጽእ ፌስቲቫል ኤርትራውያን ነበርቲ ኣሜሪካ ኣብ ከተማ ዳላስ ስለ ዝካየድ ዘድሊ ምድላዋት ብኣጋ ክጻፈፍ ኣብ መርድዳእ ተበጺሑ እዚ ከምዚ ኢሉ እንከሎ ኣምባሳደር ኤርትራ ኣብ ሪፐብሊክ ደቡብ ኣፍሪቃን ሃገራት ዞባ ደቡባዊ ኣፍሪቃን ኣቶ ሳልሕ ዑመር ብትሽዓተ ሕዳር ኣብ ከተማ ጆሃንስበርግን ከባቢኣን ንዝነብሩ ኤርትራውያን ኣብ ህሉ ኩነታት ሃገርናን ጎደበናን ኣመልኪቱ ሰፊሕ ሰሚናር ኣካይዱ ዜና መስዋዕቲ ባህር ስነ ጥበበኛን ሓርበኛ ተቓላሳይን በረኸት መንግስቲ ኣባይሩ ብ12 ሕዳር 2025 ኣብ መበል 84 ዓመት ዕድሚኡ ኣብ ኣስመራ ተሰዊዩ ብ1941 ካብ ወለዱ ኣቶ መንግስቲ ኣባይሩን ወይዘሮ ኣበባ ደባስን ኣብ ሃዘጋ ዝተወልደ ህቡብ ስነ ጥበበኛን ሓርበኛን በረኸት መንግስቲ ኣብ እዋን ብፅሕኑ ዝተፈላለየ ሞያታት እናሰርሐ ክራር ዝፃወት ዝነበረ ኮይኑ ኣብ 1961 ኣብ ቀዳማዊ ሃይለ ስላሴ ቲያትር ኣዲስ ኣበባ ብምፅምባር ስነ ጥበባዊ ህይወቱ ፈሊሙ ኣብ 1973 ድማ ምስ ኤርትራውያን መዛኑ ኮይኑ ጉጅለ መቃልሕ ጓይላ መስሪቱ በረኸት መንግስቲ ኣብ ንልዕሊ 60 ዓመታት ድምፃዊ ገጣሚ ዘያሚ ሙዚቀኛን ኣዋሃድን ማለት ኮምፖዘር ብምዃን ብኣማኢት ዝቁፀር ብዓይነቱ ብሉፅ ደርፍታት ዘፍረየ ባህር ስነ ጥበበኛ እዩ ደርፍታት በረኸት መንግስቲ ኣብ ሃገራዊ ስምዒት ብምቕስቃስ ብዙሓት ሓርበኛታት ተቓለስቲ ኣብ ምፍራይ ዓብዪ ኣበርክቶ ዝነበሮ እዩ ኣብ 1958 ኣብ ምንቅስቓስ ሓርነት ኤርትራ ማለት ሓራካ ተወዲቡ ቃልሲ ንሃገራዊ ናጽነት ዝፈለመ በረኸት መንግስቲ ኣብ 1975 ኣብ ተጋድሎ ሓርነት ኤርትራ ተሰሊፉ ክሳብ 1979 ሓላፊ ክፍሊ ባህሊ ኮይኑ ድሕሪ ምቅላስ ናብ ስደት ኣምሪሑ ብስደት ኣብ ስዑድ ዓረብ ኣብ ዝነበረሉ ድማ ቢኤም ባንድ ተባሂላ ትጽዋዕ ጉጅለ ባህሊ መስሪቱ ክሳብ 1991 ኣብ ውሽጢ ሃገርን ወፃእን ኣብ ቃልሲ ንናጽነት ንዝነበረ ህዝቢ ኤርትራ ዘባራትዕ ብዙሕን ብሉፅን ሃገራዊ ደርፍታት ኣፍርዩ ኣብ 1993 ካብ ስደት ናብ ሃገሩ ዝተመልሰ ባህር ስነ ጥበበኛ በረኸት መንግስቲ ድሕሪ ናጽነት ኣብ ትሕቲ ባህላዊ ጉዳያት ህግደፍን ኮሚሽን ባህልን ስፖርትን ተጠርኒፉ ብሞይኡ ኣብ ምዕቃብ ሉዓላውነትን ህንፀት ሃገርን ልዑል ኣበርክቶ ዝገበረ እዩ ህቡብ ስነ ጥበበኛ በረኸት መንግስቲ በዓል ሓዳርን ኣቦ 9 ውሉዳትን እዩ ስነ ስርዓት ቀብሩ ድማ ሰንበት 16 ሕዳር ፍርቂ መዓልቲ ኣብ መካነ መቃብር ሓርበኛታት ኣስመራ ክፍጸም እዩ ኮሚሽን ባህልን ስፖርትን ብመስዋዕቲ ባህር ስነ ጥበበኛን ሓርበኛ ተቓላሳይን በረኸት መንግስቲ ዝተሰምዖ መሪር ሓዘን እናገለጸ ንስድራ ቤቱን መላእ ህዝቢ ኤርትራን ጽንዓት ይሃበና ይብል ዝኸበርኩም ተኸታተልቲ ስዕባ ሃገራዊ ዜናታት
قداماو سقات نممكات وتادراو مدلواتا كتعب وان مخانو روسيا حبيرا زستغلص نيتو مس روسيا اب زدعوب كبابيتات امايتا شحات وتادرات كوافر جرمن اب زحالف سالستي دحري زغربوتو صاوعيتي بزيك از ابالات نيتو وتادراو باجتن اب 500 ميتاويت كاب جاملا هاغراو اوتتن كبكبلو موسانن نغطاو سقات زعب مخانو منغست روسيا غديصلو بز دما هاغرو لالاونتا نموحاس تكايدو وتادراو مدلوات للي زخونه وان عزيز خم زلو انصيرون روسيا كما اكلتي وتادراو عقمان ممعبال تكايدو زلا صعري ابي زحلفه واحد كمتين نيوكلير كس كم زخل اهغور سجر بالستيك ميسايل كم زفتن الذكريم بزي كازين نيوكلير تسكم ناي تحت بحر درون بعوت كم زفتن الدما يرسعن بخال وجن بريزيدنت دونالد ترامب دحر 33 عامات نفل معوان فتنتات النيوكليس او اصوار داغماي كجمر نبيت صحفه مكلخال بينتاغون تزاز مهاوي فلات بزغام وتادراو متفنان روسيا نيتون كالا انفت كحز كم زخل وتادراوين تنتنتي يموتون ابي مونغو نيتون روسيان كينا زيترف كم زمسل بريزيدنت سربيا الكسندر بوشيتش ب11 حدار مس تلفزيون هاغورو ابي زغبرو قال محتت مئماتو يتقاس قرابة هاغرات هندن باكستانن بشبراو ترياتات نحاددن يواقاسا مهلاون تغليصون باكستان ب11 حدار ابي كتما اسلام اباد استفصم متقعت بومب هندي يغريتا إيد هندي كهلوا كم زخل كتمتن كلا هند بوغنا بعصر تغلت حدار اب كتما نيودلهي زغاطم حادغا نوتغي إيد غراب تهاغرات كم زلو وقيسالا كلتين هاغرات نتي فصاميتات يمرمرو كم زلو بمتقاس ادلاي ملاش كهبالو مخانن يገልጻለዋ በዚ ድማ بጉዳይ አካራኻሪ ዞባ ካሽሚር اب ሞንጎን ተፈጢሩ ዝጸንሐ ዘይምቀዳው መሊሱ ክኸርር ከም ዝኽእል ናይ ቀረባት ዓዘብቲ ይምቱን اب كتما اسلام اباد بزتفصم متقعتي 12 اب كتما نيودلهي بزتفصم نوت قدما 13 سبات كم تقاتلو الذكريو وننت نوكليس واصار زخنا هندن باكستانن بشبراو ترياتات كواقاسا ناي فلما كم زي كونه صبصبات يردون اب بريطانيا متن شغلات البنت نابل على 500 ميتاويت كم زعرقه تغليصون بمسرت وقعوين صبصبات سراح البو ناي زخون سبات قطري لعلي 1.7 مليون كوين الله كتما لندن تازل على متن شغلات البونت استمزغبلا كم زخونه يزحبر زلو زي كم زيلون كله ابتا هاجر اب دغنت ناي زنبرو سبات قطري اسات 15 مليون كم زبصحتهم صبصبات افليطون اتي قطباو قلولاو اب لعلي حزبي كبيت صقطي فتيرو كم زلو زغلت زلو جرمن ابز حالف عامت كاب روسيا شمتتو متن يورانيوم كابتي ناي قدمي عامت بالعلي 700 تاويت كم زوسخه تغليصون ابلعل روسيا تدغاغامي اجاداتات كصدقات صنحه ابالات اوروبا حبرت اب ممعبال نيوكليس واصوار اقداسي اب زخونه سدد يورانيوم غنا زوسدو سغمت كم زي يلي تقاس روسيا تصطاو دحنتا نموحس سدد برك معدنات كدرتو مخاناك تعبر سلازلا هاغرات اوروبا حبرت فريات يورانيوم روسيا كسنو كم زخلاي امت بحري مولع كينات يوكرين اب مونغو روسيان اوروبا وحبرتن بستفتره زي مقداو سدد فريات روسيا نابت حبرت نابستحت درجو كم زورده يفلات امريكا بدوب كوريا تختل زلا حدش سرعه تتخلو زلا حدش سرعه مكلخار اير نصتا نايت زوبا اب حدغا زوت مخانو تشاينا وقيسا علامات زمناو اصوار بلعل امريكا بقوند دما بلعل دوب كوريا كنصلالو نزغل سغاتات نمحغات مخاني زغل زلو يخون برتي سغمتي امريكا ابتي زوبا وتادراو متتاو كتكايد بايتا زطاطح مخانو تعبر تشاينا كقوارط صويعلا متكال نايتي سرعه مكلخال اير اب مونغو هاغورون دوب كوريا نزلو زمدناون بعلوتا كم زصلو زحبره منستر غدايات وصاي تشاينا منغس دوب كوريا نمغتو كسرحات تحساسيبلون امريكا بدوب كوريا 30 شهر وتادرات كم زلو وازفلت كوينو تشاينا نهلاوت سراويت كتقاومو مصنحا يغلط منستر غدايات وصاي ايران عباس عراق جن منستر غدايات وصاي روسيا سيرجي لافروفن تمال 12 حدار اب كلتاو زمدناتات كومون زباون اهغراون معبالاتات زتكورن اي تليفون زربا كايدوم ابتركب كلتيو منسترات اب استراتيجيكاو زمدنا هاغراتهم نزلو واناو معبالاتات غمغيمم بزيكازي اب كونتات ماكلاي مبراق بحفشا بقوند دما اب وشمت قازا اب زرو زلو معبالاتات زتيوم بتوسخي اب مونغو افغانستانن باكستانن بمونغونينات قطرن تركن استبصح سمع مقرات توخسي بمموغاس كلتين هاغرات فللياتن ببوليتيكاون دبلوماسياون اغباب نمفتح قصال الزرب ككايدا قداس مخانس ميرملون
ኣብቲ ኣጋጣሚ ሚኒስተር ዓባስ ኢራቅ እጂ ሰላምን ምርግጋእን ደቡብ ኤስያ ኣገዳስነቱ ልዑል ከም ዝኾነ ፍሊጡ ሚኒስተራት ጉዳያት ወፃኢ ሩስያን ኢራንን ኣብ ዝሓለፈ ወርሒ ሰነ እውን ተመሳሳሊ ናይ ቴሌፎን ዝርብ ኣካይዶም ምንባሮም ጸብጻባት ይሕብሩ ወታደራዊ ዓቕማ ንምድንፋዕ ትሰርሕ ዘላ ኢራን ብውሽጣዊ ዓቕማ ዘማዕበለቶ ሓድሽ ኣጽዋር ንምርኢት ኣቕሪባ ኣብዚ ትማሊ 12 ሕዳር ዝተኸፍተ ምርኢት ኣጽዋር ዝተራቐቐ ሚሳይላት ሰብ ኣልቦ ነፈርቲ ከምኡውን ስርዓታት ምክልኻል ኣየር ከም ዝቐረበት ሓቢሩ እቲ ምርኢት ነቲ ኣብ ቀረባ እዋን ኣብ ወታደራዊ ቴክኖሎጂ ኢራን ዝተረኣየ ምዕባለታት ዘጉልሕ ከም ዝኾነ ሓለዋ ሰውራ ኢራን ገሊጹ እታ ሃገር ኣብ ዝሓለፈ ወርሒ ሚያዝያ እውን ተመሳሳሊ ምርኢት ኣካይዳ ምንባራ ጸብጻባት የረዱ ኣብ ዞባ ማእከላይ ምብራቕ ተፈጢሩ ዘሎ ጸጥታውን ወታደራውን ቅልውላው ኢራን ወታደራዊ ዓቕማ ከተተርንዕ ይደፋፍእ ከም ዘሎ ክትሕብር ጸኒሓላ ኣብ ፔሩ ኣሳሽሱሳ ተሳፈርቲ ጽዒናት ትጓዓዝ ዝነበረት ኣውቶቡስ ብምጽዳፋ ብውሕዱ 37 ሰባት ከም ዝሞቱ ሰብ መዚ ፖሊስ እታ ሃገር ጠቒሶም በቲ ትማሊ 12 ሕዳር ዘጋጠመ ሓደጋ 13 ሰባት ከም ዝቆሰሉ እውን ተገሊጹ ጠንቂ እቲ ሓደጋ ንምፍላጥ መርመራ ይካየድ ከም ዘሎ ሰብ መዚ ፖሊስ ሓቢሮም ኣብ ፔሩ ኣብ 2024 ብሰንኪ ትራፊካዊ ሓደጋታት ልዕሊ 3000 ሰባት ከም ዝሞቱ ጸብጻባት ይሕብሩ ዝኸበርኩም ተኸታተልቲ ዜና ንምፍጻም ኣርስታቱ ኣብ ኑዞባ ሞልኪ ኣብ ግራው ተሓርሶ ዝተፈተነ ሙርስ ዘርኢ ኣብ እቶት እወታዊ ውፅኢት ተረኺቦ ሕብረተሰብ ኩነታትን ናይ ተጠቃምነት ዕለትን ሃለፍቲ ኣረጋጊጹ ክዕድግ መዘኻኸሪ ቀሪቡ ኦራት ዘስዕቡ ሕማማትን ሓደጋታትን ንምውጋድ ዜጋታት ግቡእ ክንክን ዓይንቲ ከዘውትሩ ሞያውያን ጸዊዖም ግዳማዊ ስጋት ንምምካት ወታደራዊ ምድላዋታት ከተዕቢ እዋን ምዃኑ ሩስያ ሓቢራ ህንድን ፓኪስታንን ብሽበራዊ ጦርያታት ንሓድሕደን ይዋቃቕሳ ምህላውን ተገሊጹ ኣብ ብሪጣንያ መጠን ሽቕለት ኣልቦነት ናብ ልዕሊ 5 ሚእታዊት ከም ዝዓረገ ተቓዲሑ ዝኸበርኩም ተኸታተልቲ ዜና ተፈጺሙ ምስ ተረፉ መደባትና ሰላም